ካብ ዜሮ ተበጊስና ቀዳማይ ክፍሊ ሳልሳይ ክፍሊ በፂሕኻ ሓኪም ኮይንና በቂዕና። ኣነ ክሳብ ደረጃ ጀልሃንትን ክሳብ ማርያ ጸላም እውን ካብ ጀልሃንቲ ምስ ተመደብኩ ከም ሓኪምን ከም መምህርን ኮይነ እየ ኣብቲ እዋን ተመዲበ። ሕብረተሰብና ንፍዮ ዝሓመመ ሰብ ክድብደብ ኣለዎ፣ ክኽደን ኣለዎ፣ ክዕበጥ ኣለዎ ይበሃል ስለ ዝነበረ፣ ፋጥና ደቅና ክትቀትል እያ መፂኣ ይበሃል። ሕጂ ፋጥና ደቅና ትቀትል ኣላ። ምኽንያቱ ኣነ እንታይ እየ ዝገብር? ብርቱዕ ረስኒ እዩ ናይ ንፍዮ። ሕጂ ከይደ በቲ መድሃኒት ጥራይ እውን ኣይወርድን እዩ እቲ ረስኒ። በቲ ዝተምሃርክዎ፣ በታ ወጣሽ ዝምሃረትኒ ብርቱዕ ረስኒ ዘለዎ ሰብ እዚ መዝፈፊ ጌርካ፣ ጨርቂ ጌርካ ኣብ ግንባሩ፣ ኣብዚ ኣፍ ልቡ ኢኻ ተዝሕሎ። ሕጂ ምድቃስ የለን፣ ዕላል እያ። እንዳዕለልና ክትወግሕ እያ፣ ምስ ወግሐት ከዓ ቦታና ክንከይድ ኢና ኢለዮም። ኣይሰንበዱን ከማን፣ ደሓን እዮም እቶም ቆልዑት። ሽዑ ዕላል ናይ መን የምፁለይ? ናይ ድግሳ ደብዳብ ነፈርቲ ዝነበረ። ካብ መጀመርያ ክሳብ መወዳእታ በብሓደ እንዳዕለሉ ኣጓሕ ኣቢሎማ መሬት። ሓንቲ መስሓቅ ክነግረኩም ኣብ ናይ ትግርኛ መምህር ኣልጋነሽ ተሰዊኣ እያ። ሕጂ መርመራ መፂ፣ እዚ ዓለባ ልቢ ትብል ኣላ ሓንቲ ቃል። ካሊእ ትምህርቲ ኣሎ ናይ ሕጂ ኣዛምድ እዩ ነይሩ እቲ ትግርኛ። ኣነ ይፈልጦን እየ ብዙሕ። ዕጫ ሂበዮ ንዕኡ። ዕጫ ምስ ሃብክዎ ኩለን ራይት ወሲደን ብሙለን። ነፈርቲ መፅአን ህው ኢለን ሓሊፈን። ምስ ሓለፋ ኩሎም እቶም ቆልዑት ብርድግ ብርድግ ኢሎም። ሎሚ ትርእይወን ኣለኹም እዚአን ይኸዳ ኣለዋ፣ ፅባሕ ንሶም ክዝውረን ኢኹም ኢሎሞም። ብሓቂ ከዓ በዓል ኣብራሂም ናይ ሄሊኮፕተር ኣብ ሶቪየት ተማሂሮም እዮም። ሕጂ እንታይ ክብል ደልየ፣ ኣብ ቤት ትምህርቲ ሰውራ ዘዕበየና ንዓና ማለት እዩ፣ ዘምሃረና፣ ኣብዚ ደረጃ እዚኣ ዘብፅሓና፣ እንታይ እሞ ክብል፣ ንሕና እውን ናቱ ባህሪ ወሲድና ዘይከኣል ከም ዘየለ፣ ኣነ እንዲየ ኣብ ቤት ትምህርቲ ሰውራ ዝዓበየ ከምኣ ዝብል ርእይቶ እዩ ዘሎ። ክብድ ዝበለ፣ እስኪ ሲስተር ኣወጣሽ፣ ክብድ ዝበለ ላዕሊ ዓቕምኽን ዝኾነ ወይ ዘስጋኣክን ሕማማት እንታይ ትገብርኦም? ንሕክምና ከመይ ጌርክን ትወስድኦም? ከም ድላይካ ኣምቡላንስ ኣይትረክብ፣ መጓዓዝያ ማኪና ኣይትረክብ፣ ቀትሪ እውን ማኪና ዘይንንቀሳቐሰሉ ርዱእ ኩነታት ነይሩ እዩ ብሰውራ። ሕጂ እንታይ ትገብርኦም ነይርክን? እወ፣ ብዙሕ ግዜ እንድዩ ዘጋጥመና ነይሩ። ሕጂ ማኪና ክንሓትት ከለና ይሕተተልና እዩ፣ ግን ምሸት እያ ትመጽእ ትንቀሳቐስ እታ ማኪና። ካብ ከምኣ ንጽበ ሕጂ እታ ንሕና ንወስዶ ዝነበርና ምርጫ ሕዝል ኣቢልና በቃ ምጉያይ ናብ ሕክምና። ኣብ ዜሮ ከለና መንገዲ ሰዓት፣ ሰዓትን ፈረቓን እንድዒ ተዘይተጋግየ እዩ ነይሩ እቲ መንገዲ። ኣብ ዓራርብ ከኣ መንገዲ ሰዓት ይኸውን እዩ። ኩሉ ግዜ ሕጂ ክንብገስ ከለና ካብ ማኪና ሓቲትና እሞ ምሸት ሰዓት ክንደይ ትመጸና ዘይፍሉጥ ንጽበ ሓዚልና ክንወስዶም ኢና ንፈቱ ነይርና። ክሳብ ገለ 12 ዓመት፣ 11 ዓመት ዝኾኑ እንተኾይኖም ኣይንጽበን ኢና ነይርና። ሕጂ ኣብ ከምኡ ሕጂ ሓደ ሓደ ግዜ ጸገማት የጋጥመና ነይሩ። ሕጂ ሓደ ግዜ እታ ካልኣይተይ ማይ ጃሎን ሒዛትለይ ዝነበረት ነብሰ ጾር ስለ ዝነበረት ኣባልና፣ ኣነ ወዲ 12 ዓመት ማሕሙድ ዝበሃል ቆልዓ ተቕማጥ ሒዝዎ ሓዚለዮ ብዓራርብ እንዳኸድና ከለና ኣሸግር እዩ ቢሉና። ናይ 10 ደቂ፣ 5 ደቂ ሕዝል የብሎ ክሸይ ንብል፣ ሕዝል የብሎ ክሸይ ንብል። ሙሉእ መዓልቲ ዳርጋ ውዒልና። እቲ ቆልዓ ከማን ተዳኺሙና። ሕጂ እንታይ ኢና ንገብር ነርና? ክሹኽ ማይ ጠልቂ ኣቢልና ኣብ ርእሶም ጥቕልል ነብለሎም፣ ሓዚልና ክንወስዶም ኢና ንፈቱ ነርና ኩሉ ግዜ። ገለ እዋን ግን ዓበይቲ እንተኾይኖም ወይ ኣይንኽእሎምን ኢና ንብሎም፣ ወይ ኣባላት እንተኾይኖም ግን ንሓትት፣ ወይ ብስትሬቸር ንወስዶም፣ ወይ ከኣ ማኪና ንምሸት ንጽበ ነርና። መብዛሕትኡ ግዜ ጉዕዞና ግን ብምሕዛል እዩ ነይሩ። ምክንያቱ ባዕልና እቶም ሓለፍትና ንበዓል ወዲ ሸኽ ገለ ክንጽውዓልክን ማኪና ይብሉ እዮም፣ ግን ንሕና ካብ ማኪና ንጽበ ቀልጢፍና ክነብጽሖ ይሕሸና ኢና ንብል። ዝኾነ ለውጢ ኣይንጽበን ኢና። ብኡ ምኽንያት ሕጂ ኣብ ኢድና ዳርጋ ዝሞቱና ቆልዑሲ ኣይነበሩን። ኣብ መዝላቕ ግዜ ነይሩ ሓደ M14 ዝብልዎ ታይፎይድ ተጠቒዑ ካብ ታዕሊም ተዳኺሙ እዩ መጺኡና ነይሩ። ንሱ ኣብ ኢድና ዓሪፉ። ገለ እዋን ከዓኒ ኣብ ሃወልዕ ከኣ ሓደ ካብ ነዊሕ ገረብ ዝጸደፈና ነይሩ። ምዝላቕ ግዜ ስለ ዝነበረት ሕማቕ እያ ነይራ እታ ኩነታት። ተጣቢብና በረድ ስለ ዘይንረክብ ማይ ሓርቢ እንዳገበርና እንዳጠልቀና ማይ ሓርቢ እንዳቀየርና ኮፍ ኢልና ኣሊናዮ። ድሕሪ ሰለስተ መዓልቲ ሃለዋቱ ፈሊጡ። ሑመር ኢሎም ኣውጺኦምሉ ነይሮም። ሰጉ ስሙ እኳ ቁሩብ ረሲዐዮ። መሓሪ ድዩ ገለ ሑመር ኢሎም ክሳብ ሕጂ ብሑመር ሰጉ ፍለጥ። ርእሱ ተሃሪሙ ጸዲፉ ንሰለስተ መዓልቲ ከኣ ሃለዋቱ ጥፊኡ ነይሩ። ማይ ሓርቢ እንዳገበርና ኣብቲ ራእሱ ኣክንዲ በረድ ማለት እዩ። ኣክንዲ በረድ ካብታ ሑመር ስለ ዝጸደፈ ሳጓ ወጺኣቶ ሑመር ኢሎም። ሕጂ ንሱ መሓሪ ድዩ? መሓሪ ሑመር ይብልዎ። ኣሎ ከማን ይረኽቦ እየ ስሕት ኢለ። ብኸምኣ ኣድሒንናዮ። ሰለስተ መዓልቲ ሃለዋቱ ጥፊኡ ማይ ሓርቢ እንዳጠልቀና እንዳጠልቀና ቀጻሊ እንዳቀየርና ኣብቲ ሃሩር ናይ ዓየት እዩ ነይሩ። ዓየት ሕማቕ እዩ ነይሩ። ብድሕሪኡ ናይ ጀላሃንቲ ጀሚርናዮ ኣለና። ጀላሃንቲ ኣዝዩ ሕማቕ ቦታ እዩ ነይሩ። ልዕሊ 50 ዲግሪ ሰንቲግሬድ እዩ ኩሉ ግዜ ሃሩር። ሕጂ እቶም ሰልና ኩሉ ሰብ እዚ መግልንጭዋ ፈራንክሎስ ዝብልዎ ናእሽቱ ናእሽቱ መግልንጭዋታት ብምሉኡ ቆልዑት በቃ ገጻ እያ ተቐይራ ኩላ ሰብ ብመግልንጭዋን ገለን ኣዝዩ ብርቱዕ ሃሩር እዩ ነይሩ። ሕጂ እቶም ሰልና ንገዳይም ከይዶም እዚ ዓበይቲ ኣግራብ እዚ ጽሕዲ ኣምጺኦም ተኺሎም ዓብዪ ዳስ 10 ሜትሮ ዝኸውን ቁመቱ ሰሪሖም ዳስ ሰሪሖምልና። ማይ ቅድም ጨፈቕ ነብሎ ነጠልቅዮ፣ ደሓር ኮቦርታታት ኣብ ልዕሊኡ ኣንጺፍና ነቲ ኮቦርታ ኢና ነጠልቅዮ ምእንቲ እቶም ቆልዑት ክድቅሱ። ሽዑ ኣብቲ ዓብዪ ዳስ ይድቅሱ። ብኸምኡ ኢና እቲ ሽግር ክንፈትሖ ጀሚርና። ሕጂ ማእቶት ከይዶም መዓት ጽሕዲ መጺኡ ዳሳት ተሰሪሑ ገዛ ተሰሪሑ እምበር ከም ጀላሃንቲ ሕማቕ ቦታ የለን። ምኽንያቱ ሓደ ኣግራብ ብዙሕ የብሉን። ካልኣይ ጎልጎል ይጻሕ ዝበለ ሃሩር ከኣ ከምዚ ዝብለኪ ዘለኹ ልዕሊ 50 ዲግሪ ሰንቲግሬድ እዩ ኩሉ ግዜ። ወዲ ገራህቲ እዩ ዝከታተሎ ነይሩ። ልዕሊ 50 ክመጽእ ከሎ ሕጂ ንጭነቕ ነይርና። ኣየር ዳርጋ ንስእን። ሕጂ እንታይ ጌርና? ሩጥባ ከኣ ኣትዩና ሽዑ ምስቲ ቁሳል ምሕዋይ ይኣቢ እቲ ቁሳል። እንደገና እዚ መግልንጭዋ ይበዝሕ። ሕጂ እንታይ ኢልና? ቫይታሚን ሲ ግድነት ሲ ክረኽቡ ኣለዎም ኢልና። ንበዓል ተኮር እንዳተላእኸ ለሚን ብብዝሒ ዘናቢል ገይሮም ሓድሽ ኮሚደረ፣ ሽጉርቲ ከምጽኡልና ጀሚሮም ማለት እዩ። ነቲ ለሚን ሕጂ ምስ ቅራፉ ንጥሕኖ ብማሽን ጌርና። ነይረናና ክልተ ሰለስተ ማሽን። ጥሒና ኣብ ጀሪካናት ንመልኦ ምስ ቅራፉ። ኣብ ጀሪካናት መሊእና ሽኮር ኣእቲና ብስርዓት ከም መድሃኒት ልክዕ ሰሪዕና ነቶም ቆልዑት ንኹሎም ከም ዝወሃቡ እንዳገበርና ወጺእናያ እታ ናይ ሩጥባ። ሩጥባ ጠፊኣ፣ እቲ ቁሳል ከኣ ደሓን ኮይኑ፣ ኣብ ቀጻሊ ዓመት ሕጂ ለሚድናዮ እቲ ሃሩር። ምስ ተለምደ ደሓን ኮይኑ ኩሉ ሰብ። እምበር ኣዝዩ ከቢድ ኩነታት እዩ ነይሩ ኣብ ርእሲ እቲ ካልእ። ካልእ ዘጋጠመና ከኣ ፍሉይ ኩነታት እንታይ ነይሩ? ምምራዝ ናይ መግቢ። መጀመርያ ኣብ ዜሮ ባህሊ ነይሮምና፣ እቶም ናይ ባህሊ ዝነበሩ ቆልዑት ርግኦ ዝተመረዘ በሊዖም ሽዓ ተመሪዞምና ነይሮም። በዓል ጓል ሻምበል ሒዘንኦም ዝነበራ ቆልዑት። ደሓር ሽዓ እታ ጸገም ኣይፈታሕናያን። ብድሕሪኣ ግን ኣብ ጀላሃንቲ ምስ ተደግመት ብጣዕሚ ኢና ጥንቃቐ ገይርና። ሰኬሎታት ንበይኑ መኽደን ዘለዎ መጺኡ፣ ተሓጺቡ፣ ብውዑይ ተለቕሊቑ፣ ሓንቲ ሰብ ከኣ ከም ትሕዞ፣ ንነፍሲ ወከፍ ምግብና ሓንቲ ሰብ ከም ትሕዞ ጌርና። ምኽንያቱ ርግኦስ ሓንቲ ካብታ ለውጢ መግቢ ንገብረሎም ነበርና እያ። ገዓት። ምስ ገዓት ርግኦ ንገብረሎም ነይርና። ሕጂ ፍልይቲ መግቢ ስለ ዝኾነት ኣብ ሰሙን ሓደ ግዜ ስለ ንምግቦም ነበርና። ጸባ ግን ሳልሳይ ዓለም። ሳልሳይ ዓለም። እወ፣ በየን ሕጂ ዝመጻ ከብቲ ከይብል ሰብ እወ። ዘይፈለጠስ። ጸባ ተበጽቢጹ፣ ሕጂ እታ ትሕዞ ሰብ ብጽርየት ተሓጺባ፣ ሰኬሎኣ ኣጽርያ፣ መኽደን ዘለዎ ጌራ ጥንቃቐ ከም ትገብር፣ ኣብ ነብሲ ወከፍ ምግብና ከም ዝኸውን ጌርና፣ እታ ሽግር ፈቲሕናያ ሓሪ ማለት። ጸባ ነርግእ ኔርና ኣብ ሰውራ። ሕራይ። እወ። መዓስ ኢኹም ተጠርኒፍኩም? ከም ሓንቲ ቤት ትምህርቲ ሰውራ፣ ከም ሓንቲ ኣሃዱ ዓራርብ ዝኣተኹም? እወ፣ ኣብ ጀላሃንቲ 2 ዓመት ጌርና ማለት እዩ። ማሕበራዊ ጉዳያት ነይሩ፣ ቤት ትምህርቲ ሰውራ፣ እንዳ ስንኩላን፣ ከም ሓደ ዓቢ ከተማ እዩ ኮይኑ ነይሩ። ደሓር ግን ብገለ ኣጋጣሚ ሱዳን ከኣ ርእየያ እየ። ሱዳን ከኣ ኣብኡ ኣይደለዩና። ምስቲ ውድብ ገለ ዘይምስምማዕ ነገራት ነይሩ። ሽዑ እተው ተባሂልና ንሜዳ ማለት እዩ። ድሕሪ 2 ዓመት ንዓራርብ ኣቲና። ሕጂ ንዓራርብ ክንእተው ምስ ተባሃልና ብጣዕሚ ኢና ተሓጒስና። ሓደ ካብቲ ሃሩር ወፂና፣ ካልእ ከዓ ከምዚ ኣብ መሬትካ ስለ ዘየለኻ እውን ኩሉ ግዜ ስክፍታታት ኩሉ ግዜ ኣሎ። ካብተን ነፈርቲ ጥራሕ ኢና ነፃ ኮይንና እምበር ሃሩር ናይቲ ቦታ እቲ ሰብ ዝቕመጦ ቦታ ኣይኮነን ናይ ብሓቂ። ዋላ እወ፣ ንሓደ ሳልስቲ ርእየያ እንድየ ይትረፍ ቀዋሚ ትቕመጡ ዝነበርኩም፣ ኣነ ክሳብ ክንደይ ተጨኒቐስ ኣይስሕቶን እየ፣ ዓብዪ ኣይርስዖን እየ። ባስካ ናይ ማይ ተሰሪሑ ነይሩ። ብኻሻ ሸፊንናዮ፣ ግን ነዊሕ ኣይጸንሐን። ነፈርቲ ርእየንኦ እምበሪ እቲ ውድብ ናይ ሓቂ ነቲ ሽግራት ንኽፈትሕ ብዙሕ እዩ ዝጽዕር ነይሩ። ባስካ ሰሪሑ ናይ ማይ፣ ማይ ንረኽበሉ ኩነታት ከኣ ብዙሕ ግዜ እዩ ዝጸዓር ነይሩ። ድሕሪኡ፣ ድሕሪ 2 ዓመት ሽዑ ንሜዳ እተው ተባሂልና፣ ንዓራርብ ኣቲና ማለት እዩ። ናይ ጀላሃንቲ ሕጂ እታ ዝኸፍአት ዘጋጠመትና እዛ ምምራዝ ናይ ርግኦ እያ። ሙሉእ ምግብና ከባቢ 500 ተመሪዙ ምግቢ። ብኸመይ ፈቲሕኩሞ? ርግኦ። እዛ ምምራዝሲ ብኸመይ ፈቲሕክና? እወ፣ ሕጂ ኣይተጎድኡን ከኣ፣ ከይተጎድኡ ኣነ ኣጋጣሚ ሽዓ ተቕማጥን ዓሶን ሓሚመ ደቂሰ ነይረ፣ ግን ኣብኡ ከለኹ ነተን ኣባላትና ምስአን ይረዳዳእ ነይረ። ሽዑ ካብ እንዳ ማሕበራዊ ጉዳያት ቶዮታ ምልእቲ ኢንፊዥን እዩ መጺእና ሽዑ። ኩላ እታ ገረብ እታ ከባቢ ኢንፊዥን ተተኺላ። ሓደ ሰብ ከኣ ዝሞተና ኣይነበረን ድሒኑ እምበር ኣዝዩ ብርቱዕ ዝኾነ ምምራዝ ናይ መግቢ ተምላስን ውጽኣትን ምልእቲ ምግብና እያ ሓሚማ። ዘይሮም ዝኸዱ መማህራን፣ ዘይሮም ዝኸዱ ኣባላት እውን ኣብታ ምግብና ስለ ዝበልዑ፣ ገዓት ኣሎ ክበሃል ከሎ ትኸይድ እንዲኻ ትዘውር፣ ብዙሕ ሰብ እዩ ሓሚሙ። ግን ሓደ ከይተጎድኣና ድሒንና። ዶክተር ንርኣዮ ምስ ማኪኑ ኢንፊዥንን መጺኡና፣ ኣባላት ብምልኦም ናይ ማሕበራዊ ጉዳይ ናይ ኩሉ እቲ ከባቢሲ ይተሓባበር እዩ። ብሓደ መዓልቲ ሕጂ ንኩሉ ሰብ ኢንፊዥን ተገይሩሉ፣ ክልተ ዝወስድ ኢንፊዥን፣ ሓደ ዝወስድ ኢንፊዥን፣ ዝሞተና ግን ኣይነበረን። ኩላ ድሒና፣ ኣዝዮም ውሑዳት ንጽባሒቱ ኣብታ ሕክምና ቀጺሎም ተኸናኺንናዮም ማለት እዩ። ሕራይ፣ ኩልኽን ተዘክሮኽን ኣይትረስዓ፣ ምኽንያቱ ንዛዝም ኢና ዘለና። ሕራይ፣ ሕራይ፣ እስኪ። ሕራይ። ኣነ ኸኣ ምሕረት ክብሮም፣ ጓል ክብሮም እበሃል። ካምቦድያ 78 ምዝላቕ ኣብ ንኡስ ፈልከት ኢና መጺእናዮም። ካብ ንኡስ ፈልከት ከኣ መሊስና ንዓየት ከይድና። ካብ ዓየት ከምቲ ክብሎ ዝጸንሓ ንጀልሃንቲ ከም ኣላይት ኮይነ እየ ተመዲብና ንሰርሕ ኔርና። ልክዕ እቲ ሃሩር ከምቲ ክግለጽ ዝጸንሐ እዩ፣ ምድጋሙ ዋላ ሓንቲ ክስታይ የብሉን። ብጣዕሚ ሃሩር ከቢድ ስለ ዝነበረ ክንስክት ኮለና ከክንዲ ቁመት ሰብ እዩ ዝስንከት ነይሩ ሽዑ፣ ሃንዛን ጣይታን ገለመለ። በቃ ክንስንክት ኮለና ለይቲ ጥራይና ኢና ንኸውን። ብርህ ክብል ከሎ እታ ክዳን ድያ፣ እታ ካምቻ ድያ፣ እታ ማልያ ገለታት ትኽደና። ካብኡ ሽዕኡ ጀልሃንቲ ምስ ነበርና 11 ሰብ፣ በዓል ሙሉ ብርሃ ዘለዎ፣ ኣነ፣ በዓል ሻሽ ተኽለ፣ በዓል ናዝሬት ገለ ዝበሃላ ንዓንበርበብ ክንመሃር ኢልና ከይድና ማለት እዩ። ሕክምና በዓል ዓንዶም ኣብኣ ተማሂርና 5 ወርሒ። ካብ ጀልሃንቲ ግዒዞም ጸኒሖምና፣ ንገሌና ንላዕላይ ዓራግ ግዒዞም እዮም ሽዑ። ንላዕላይ ዓራግ፣ ታሕታይ ዓራግ፣ ግልዕ ዝበሃል ነይሩ፣ ንግልዕ ከይደ ማለት እዩ። ኣብ ግልዕ ከም ሓኪም ኮይንና፣ ካልኦት ከኣ ከምኡ እዘን 11 ሰብ ዝኾንና ኣብ ክልቲኡ ላዕላይን ታሕታይን ዓራግ ኮይንና ተመዲብና ኢና ንሰርሕ ነይርና። ልክዕ ዋላ ከይወለድና መቸም ነዞም ደቅና፣ ደቅና፣ ወደይ፣ ጓለይ፣ ከምኡ ዓይነት ባህሊ ሒዝና ኢና ንኸይድ ነይርና። ዋላ ኣብቲ ኣለይቲ ከለና ጥርኑፋት ኢና። በጀካ ሰሓቕ ጻውቲ ጓይላ ትሪም ከምዚ እንዳ ኣቦይ መኮነን ትሪም ክንብል ኢና ንውዕል ኔርና። እንዳሰሓቕና እንዳተጻወትና ደቅና ክንሕክም ከለና ካብ ሰንጭሮ ክመጹ ከለዉ፣ ካብ ቤት ትምህርቲ ክመጹ ከለዉ ኣብ ሓደ ስንጭሮ ኢና ንጽበዮም። ናይ ሕክምና ኣዳሊና ድረሲን እንተኾይንና ካልእ እንተኾይንና ፈቐድኡ ስለ ዝጸንሑ ዋላ ሕጂ ተሓኪሞማ መሊሳ ከማን ስለ ትባላሾ ከይጠፍኡና ከይሃድሙና ከይከዱና ኣገልታት እንዳልና ካብ ቤት ትምህርቲ ኣብቲ ከባቢ ቤት ትምህርቶም ካብቲ ሰንጭሮ ክመሃርዎ ዝጸንሑ ኣብ ሓደ ሰንጭሮ ከኣ ንሕና እንተ ክልተ ሰብ ዲና እንተ ሰለስተ ሰብ ኮይንና ንጸንሖም። ኣብኣ ኮይንና ከኣኒ እተን ኣቑሳሎም ንሕክሞም። ማለት ስንጭሮን ሓመድን ስለ ዝኾነስ ኩሉ ተደፍዲፉ እዩ ድመጻካ። ነታ ተደፍዲፋ ዝመጸት ግን እንድዒ እቲ ሕልና መቸም ኣብኡ ዝነበረስ ደቅና ወድና ኹንስ ንዓ እንዳልካ እዩ ዝእለ ነይሩ። ዋላ ዓራርብ ተኸድና ከማን መንገዲ ሰዓትን ገለን ኢኻ ባሬላ ሒዝካ ትጎይ። ዋላ ቆልዑት ምሳኻ ከማን እንተሃለዉ ድስከሙ እስኻ ኸኣ ማዕረ ማዕሪኦም እንዳተሰከምካ እንዳብረኻዮም ከም ደቅኻ ኹንካ ኣብታ ሕክምና እንተዝኣቱ ኮይኑ ኣድሚት ተኾይኑ ድዩ ገለመለ እንዳሓለናዮም ኢና ንኸይድ ኔርና። ቤት ትምህርቲ ሰውራ ዘዕበዮም መቸም ኣብ ኩሉ ጽፍሒ ብጣዕሚ ኢና ንሓስ ንሕጎስ። ቤት ትምህርቲ ሰውራስ ዘይዓለቦ መቸም የለን ኢና ንብል። ሓይሊ ኣየር ይኹን ሓይሊ ምድሪ ይኹን ሚኒስትርታት ይኹን እንድዒ ንሕበን። ቤት ትምህርቲ ሰውራ ከለ እዩ ክትበሃል ከለኻ ዋላ እዚ ሕጂ ትጋግዮም ገለ እስ ቤት ትምህርቲ ሰውራ እዩ ዝኸውን ገልታት ኢኻ ትብል። ቤት ትምህርቲ ሰውራ ብኣለይቲ ድዩ ብመምሃራን እዩ ዝተኣለየ መቸም ኣብ ኩሉ ጽፍሒ ስለ ዘለውስ እንድዒ ንሕጎስ ጋዕ ዘለና ንሕበን ብጣዕሚ ነመስግን። ይትረፍ ንስኽን ኣዕቢኽንኦም ንዓና እውን ኣብ ቤት ትምህርቲ ሰውራ ዝዓበዩ ፍሉይ ስምዒት ይፈጥረልካ እዩ። ኣብ መሳርሕትኻ ድዩ ወይ ኣብ ካልእ ቦታ እትፈልጦም? ብዘይካ ሓሚሞም ዝመጹኽን ነቶም ቆልዑ እንታይ ምክትታል ትገብራሎም ኔርክን? ሓሚሞም ሓሚሙ ተባሂሉ እንተሰለይሉ እንተተሰኪሞም የምጽኡልክን። እሱ ክትሕክምኦም ኢኽን። ካልእ ከ እንታይ ምክትታል ትገብራሎም ኔርክን? እወ ሕጂ ኣብቲ መጀመርያ እዋን ዝነበረ ሕጂ ብጣዕሚ ኢና ንሽገር ኔርና። ምኽንያቱ ሓንሳብ እንድሕር ኣውጺእዎ ሓደ ቆልዓ ውጽኣት ኣለዎ ኢላ ተምጻልካ እታ ኣላይት ኣደ ማለት እዩ። ወይ ደቂሱ ወይ መግቢ ኣቢኒ ኢላ እያ ተምጻልካ። ሕጂ ምስ መጸካ ናይ ሓቂ ድዩ ሓሚሙ ኣይሓመመን ሕጂ ቅድም ንከታተሎ። ረስኒ ንዕቅኖ ምስኡ ስለ ንውዕል ካብኡ ስለ ዘይንፍለ ከኣኒ ካብ ደቂቕ ናብ ደቂቕ ስለ ንሪኦ መግቢ ኣብዩ እንድሕር ተባሂሉ ኮይኑ ንፍትኖ። ውጽኣት እንድሕር ኣለዎ ኮይኑ ሒዝናዮ ከይድና ናይ ሓቂ ድዩ ኣውጺእዎ ኣየውጽኦን ንከታተሎ። ሕጂ ኣብኡ ሕጂ ኣብቲ ነጸርታ ኣብቲ መጀመርያ ግዜ ንሽገር ኢና ነይርና። ንከታተሎ ተኸታቲልና ሽዑ ናይ ሓቂ ሓሚሙ ድዩ ኣይሓመመን ሽዑ ኢና ንፈልጥ ማለት። ሕጂ ጀለሃንቲ ናብ ዓራርብ ንኣቱ ማለት እዩ። እቲ ደብዳብ ናይ ነፈርቲ ደሓር እዩ ዝመጽእ ማለት እዩ። ድሕሪኡ ዓራርብ ንኣቱ። ኣብ ዓራርብ ሕጂ ምስቲ ብዝሖም ዝነበረ ኣብ ብዙሕ ቦታ ኢና ተመቒልና። ኣርባዕተ ክሊኒካት ከፊትና፣ ባዶ 2፣ ባዶ 1፣ ባዶ 4፣ ባዶ 3፣ በበይኑ ንኹሉ ክሊኒካት ንኸፍተሉ በብሰለስተ ሰብ ተማቒልና ማለት እዩ። ምኽንያቱ ራሕቂ ስለ ዘሎ ካብ ስንጭሮ ናብ ስንጭሮ ንክኸዱ እውን ይሽገሩ ስለ ዝኾኑ እቶም ቆልዑት ክቐርበሎም ዝበርትዐ ጥራሕ ናብቲ ማእከል ንመጽእ ማለት እዩ። እተን ክሊኒካት ነናተን የካይዳ። 100 ቆልዑት ድዮም 70 ቆልዑት ድዮም ሒዞም ንዕኦም መግቢ ሰሪሖም ሓኪመን ብግቡእ ተኸታቲለን ዝኾነ ዝበርትዐን ድዩ ዘጸገመን ከኣ ናብቲ ማእከል የምጽኦ ማለት እዩ። ሕጂ እቲ ማእከል ከም ማእከላይ ኮይኑ ይንቀሳቐስ ማለት እዩ። ጸኒሕና እውን ካብ 83 ከኣ ላቦራቶሪ ኣምሂርና ኣባላት። ቅድሚኡ ኣይነበረናን። ቅድሚኡ ካብቲ ሓበሬታ ጥራሕ ኢና ንምርኮስ ነይርና። ገለ ዘጸገመና ኸኣ ወሲድና ንማእከላይ ሕክምና ኣመርሚርና ነምጽኦ። ከምኡ እዩ ነይሩ ተካይዳና። ካብ 83 ግን ናትና ላቦራቶሪ ኸኣ ጌርና። እወ፣ ሓንቲ ካብአን ሕጂ ጸጋ ዳንኤል ላቦራቶሪ፣ ሩት ዮሃንስ፣ ኣልማዝ ኪዳነ ሰለስተ ተማሂረን፣ ድሕሪኡ እውን ቀጺሉ ማለት እዩ። ካልኦት እውን ቀጺለን ማለት እዩ። ስለዚ ናትና ላቦራቶሪ ጌርና ኣማዕቢልናዮ እቲ ሕክምና። ፍሉይ ክንክን ዝግበረሎም ዝነበረ ብዓይኒ ጥዕና ብፍሉይ ክንክን ትገብራሎም ወይ ምክትታል ትገብራሎም ከ የጋጥሙኽን ነይሮም ዶ? እወ፣ ሕጂ ንኣብነት ቲቢ ከባቢ 100 ቆልዑት ነይሮምና፣ ምስ ኣባላቶም ማለት እዩ። ሕጂ እቲ ቤት ትምህርቲ እንዳማዕበለ ደርሁት ናቱ ዝገበረሉ ነይሩ። ብግቡእ እንቋቑሖ ብመደብ ይምደበሎም ነይሩ። ኣጣል ከኣ ገለ ውሑዳት ይኹና እምበሪ ይፈታትኑ እዮም ነይሮም ኣብቲ ጋንትኦም። ሕጅስ ፍሉይ ክንክንሲ ጸባ ናይ ታኒካ ክመጽእ ከሎ፣ እዘን ደርሁት ምስ ተገብራ ከኣኒ ብግቡእ ይምደበሎም ነይሩ መግቢ። ኣብ ኣመጋግባ ግን ዳርጋ ካብ ሓይልና ኢና ንጽዕር ነይርና። ንኣብነት ፊኖ እንተላስ ሓንቲ ቅጫ ጌርና ኣይኮንናን ነዳልወሎም። ሓደ መዓልቲ መቕልያ ንገብረሎም፣ ሓደ መዓልቲ ሕምባሻ፣ ፓስታ ብኢድና ሰሪሕና፣ ሕምባሻ እንዳቐየርካ ኢኻ ካብ ጉልበትካ ተብል። ዓደስ ተረኺባ፣ ነታ ዓደስ ከኣ ሕልበት ንሰርሓ፣ ጸብሒ ንሰርሓ። ሕጂ ካብ ጉልበትናሲ ብዙሕ ኢና ንጥቀም ነይርና፣ እንዳቐያየርና ኢና ንሰርሓሎም ነይርና። ፓስታ ሕጂ ኣይንህከን ኢና። ን150 ቆልዑት ብጥርሙዝ ጌርካ፣ ፊኖ ለዊስካ፣ ሰጢጥካ፣ ኣንቂጽካ ፓስታ ትሰርሓሎም። እንድሕር ኣለና ስቤዛስ ድሕር ኣይንብልን ኢና ነይርና። ፓስታ ከም ቅያር ሓደ መዓልቲ ብሰሙን፣ ሕልበት ሓደ መዓልቲ ብሰሙን፣ ሕምባሻ ሓደ መዓልቲ ንገብረሎም፣ ሓደ መዓልቲ ከዓ መቕልያ ጌርና ንሰርሓ ነታ ፊኖ። ሕጂ ካብ ጉልበትና ንገብሮሲ ንሕና እተን ኣባላት ሕክምና ጥራሕ ዘይኮነ እተን ምግብናታት እውን ከምኡ ይጽዕራ እየን ነይረን። ሕጂ እቲ ጉልበትሲ ጉልበቱ ዝበቅቕ ኣባል ኣይነበረን። ብኡ ምኽንያት ሕጂ ንኩለን ኣባላት ከመስግን እየ ልዕሊ 30 ኣባላት እየን ነይረናና። ናይ ሓቂ ፍረ ጻማ ናተን፣ ጻዕሪ ናተን እዩ ከዓ እቲ ውጽኢት ናይ ሕክምና ጽቡቕ ዝነበረ። ብዘይ ተጉላባነት ይጽዕራ እየን ነይረን። እወ፣ ኣብ ጻዕሪ ደኣ ከምዚ ክትጠቕሶ ዝጸንሐት ናይ ብሓቂ እኳ ስለ ዝሓለፈ እዩ ከምዚ ዘይነበረ ዝመስል እምበር፣ ኣብ ስንጭሮታት ተቐሪብካ ክትጸንሖም ከካብ ክፍሊ ፋሕ ምስ በሉ፣ እንተ ቃንዛ ፈሪሖም፣ እንተ ቆልዑ ኮይኖም ብኡ ገይሮም ከይጠፍኡ፣ ንዓ ደኣ እናበልካ ደሮንኦም ሓጺብካ ቁስሎም ከተሕውስ ክሳብ ክንደይ ተገዳስነት ነይሩ እዩ ዘርእየካ። እዚስ ቀሊል ኣይኮነን። ተልዕልኦ ዘለኽን ነጥብታት ንባዕሉሲ ዓቢ እዩ ብጣዕሚ። ካብቲ ከባቢ ኸ ምስቶም ገባር ዝቕመጡ ድዮም ገለ ካልእ ሕማማት ይረኣየክን ዶ ነይሩ ኣብ ህጻናት? ንሓደ ሕማም ኣብ ህዝብና እሞ ኣብቲ ከባቢ እቲ ከመይ ገይሮም እዮም ዝኣልይዎም፣ እንታይ ጉድኣት መጽእ፣ እንታይ ሳዕቤን የምጽእ ኣብቲ ሕማም ርዱእ እዩ። እሳቶም ከ ይመጹኹም ዶ ነይሮም? ኣብ ቤት ትምህርቲ ሰውራ እኳ ብዙሕ ኣይኮነን። ነቶም ዝመጹና ንሕክሞም ኢና፣ ግን ናይ እንዳ ህዝቢ ዝነበርኩሉ 4 ዓመት ነይሩ። ብግቡእ ናይ ህዝባዊ ሕክምና ስለ ዝኾነ፣ ኩሉ እቲ ህዝቢ ናይቲ ከባቢ ምስቲ ህዝቢ ተዓቂቡ ዝነበረ ምስኡ እዩ ዝሕከም ነይሩ። ማዕሪኦም ትሕክሞም፣ ማዕሪኦም ትምግቦም። ሓደ ቆልዓ ሒዞም መጺኦም ምልእቲ ስድራ እያ ምስ ኣግነታ ትኣቱ። ንሱ ናይ ህዝባዊ ሕክምና ኩሉ ኣብቲ ህዝባዊ ሕክምና እዩ ዝካየድ ነይሩ። ኣብ ቤት ትምህርቲ ሰውራ ግን ነቶም ዝመጹና ሓደ ሓደ እውን ንሕክሞም ነይርና ኢና። ግን ካብኦም ዝመጸና ብዙሕ ሕማማትሲ ብዙሕ ዝረአስ ኣይነበረን። እታ ዝኸፍአት ዝነበረት እዛ ምውፋር እያ። ሰዓት 10፣ 11 ፍርቂ ለይቲ ምስ ኮነ፣ ንስኻ ስራሕካ ወዲእካ፣ ኣጻፊፍካ፣ ቆልዑት ኣደቂስካ፣ ክንድቅስ እንዳበልና ከለኻ፣ ንእሽቶ ወረቐት መልእኽቲ ትመጽእ። ጽባሕ ምውፋር ኣላ ትብል ወረቐት ትመጸካ ምሸት። ሽዑ ኩልና ኢና ሸበድበድ ንኣቱ። ደቂሰን ዝነበረት ኣባላትካ ተተስአን፣ ንዕነ ምውፋር ኣሎ፣ ተስኣ፣ መግቢ ኣዳልዋ። ምውፋር ናበይ? ምውፋር ንስንጭሮ። ነፈርቲ የፍርሓና ስለ ዝነበራ፣ እቲ ዝኸፍአ ኩነታት እዩ ነይሩ ኣብ በዓል ዓራርብ። እታ ናጽነት ናይ ነፈርቲ ነይረናና ኣብ ጀላህንቲ፣ ንሳ ጥራሕ እያ ምሽ ኢለ ጠቒሰልኪ ነይረ። እታ ሓንቲ ጽብቕቲ ደቂስና ንሓድረላ ነበርና ስራሕና ምስ ወዳእና ጀላህንቲ እያ። ዋላ ሃሩር ይኹን ጥራሕካ ደቅስ ዋላ ገለ ደቅስ ቀሲንካ ግን ትድቅስ። ኣብ በዓል ዓራርብ ግን ፍርቂ ለይቲ ምስ ኮነ ሰዓት 1 ምስ ኮነ ካብ ሓለፍትና መልእኽቲ ትመጸካ። ጽባሕ ምውፋር ኣሎ ትብል ንእሽቶ ወረቐት ትመጸኪ። ሽዑ ኸይድኪ ንኣባላት ደቂሰን ዝነበራ ተስኣ ማይ ምውራድ ተሎ መግቢ ክዳሎ ኣለዎ። ሰዓት 4 ንግሆ ተሲእካ ኣቑሪስካ ንስንጭሮ ክትከይድ ኣለካ። 100 ቆልዑት ዋላ ልዕሊኡ ተለውኻ ሕማትካ ሒዝካ ስንጭሮ ክትወፍር ኣለካ። ክልተ ሰብ ወይ ሰለስተ ሰብ ንኢመርጀንሲ ኣብታ ማእከል ትገድፍ። ኣነ ጥራሕ እየ ትተርፍ ምስ ካልኣይተይ ወይ ምስ ሳልሰይተይ ኣብታ ማእከል ሕክምና። ኩላ እያ ትወፍር እንድሕር ምውፋር ኣሎ ተባሂሉ። ሕጂ ምስ ወፈሩ ኸዓ ኣብኡ ኸዓ ትምህርቲ ይካየድ፣ ሕክምና ይካየድ። እተን ሓኻይም ሕጂ ዘድልየን ንንግሆ ሓደ ነቶም ሕሙማት ኣብ ውሽጢ ዘለዉ ንዕኦም ዘድልዮም መድሃኒታት እኹል ክሕዛ ኣለወን። ካልኣይ ከዓ ንኢመርጀንሲ ከዓኒ መሐከሚ ድዩ ጸዲፉ ዝመጸ ተፈጊኡ ዝመጸ ድዩ ገለ ድዩ ንኢመርጀንሲ ከዓ ሒዘን እየን ዝኸዳ። ዝስፈ ወይ ዕብይ ዝበለ ነገራት ተሎ እዩ ናብቲ ማእከል ዝመጽእ። ሕጂ ምሸት ምሸት ናይ ብሓቂ እዚ ወራራት ዝነበረሉ ድዩ ዓራርብ ዝነበረናሉ ድዩ እታ ዝኸፍአት ኩነታት ዝነበረት ከይደቀስካ ኣብኣ ኸላ ተርክበካ ትወግሕ። ክተዳሉ ሒዝካዮም ትኸይድ ኣብኡ ትውዕል። ምሸት ሰዓት 6 ምስ ጸልመተ ትኣቱ እንደገና ድራሮም ተዳሉ። እንድሕር ፍርቂ ለይቲ ምስ ኮነ ከዓ ምውፋር ኣሎ ተባሂልካ ከዓ ነቲ ናይ ንግሆ ክተዳሉ ከዓ ከምኣ ኢላ እያ ትወግሕ ነይራ። ሕጂ እቲ ምውፋርሲ ብጣዕሚ ኣሰቃቂ እዩ ነይሩ። ነፈርቲ ዝሃረማኹም ቆልዑ ዝጎዳኣሉ ግዜ እውን ነይሩ። እወ ንሱ እውን ክንመፀ ኢና። ሕጂ ነፈርቲ ክልተ ግዜ እየን ዓብዪ ጉድኣት ዘበላልና። ሓደ መዓልቲ ክታበት ነይሩ። ክታበት ኩለንተን መሕረስትን ዶክተር ኣብርሀት ኮይና ክታበት ከካይዳ ኢለን መፅአን ንሕና ከዓ ምስአን ተዋፊርና እንዳኸተብና ከለና ኩዕሶ ዝፃወቱ ነይሮም በቲ ሓደ ብታሕቲ ወገን ናይ ጨርቂ ኩዕሶ ገለ ገይሮም ጋንታ ኮይኖም ገለ 15 ሰባት ይፃወቱ ነይሮም ቆልዑት። ሕጂ ክሓልፋ ከለዋ ድሮና ርኤ ይብል እቲ በዓል ነፋሪት ግምጥል ይብላ። ተገምጢለን ሕጂ ሪኦንኦም ሃዲሞም ኣብተን ኣግራብ ክኣትዉ ሪኦንኦም። ሽዑ ፈክረስ ደርቤናሎም። ፈክረስ ከዓ መከላኸሊ ስለ ዘይነበሮም ኣብ ትሕቲ ግራብ ስለ ዝነበሩ ብሓንሳብ 14 15 ቆልዑት ሃስየናልና። ሸዓ ናይ ብሓቂ ተሰቅቕ ኩነታት እያ ነይራ። ንሓር ሽዑ እታ ቀዳመይቲ መዓልቲ እያ። ሸዓ እውን ጓል ኣፍሮ ትበሃል ኣባልና፣ ኤልሳ ተወጊኣ ኣባልና፣ በለጸት ትበሃል ኣላይት ዝነበረት ሓሚማ ኣትያ ዝነበረት ሸዓ ተሰዊኣ። ንሕና ግን ኣጋጣሚ መጀመርያ ኣበይ እየን ደርብየን? ኣብ እንዳ ቁጠባ እየን ደርብየን። ድሓር ናባና ኣይኮናን ኢልና ናብታ ህድሞ ንኣቱ፣ ሳላ እታ ህድሞ ሽዑ ንድሕን ማለት እዩ። እምበር ፈክረስ ገይረን ሸዓ ክታበት እንዳተኻየደ ከሎ ሃስየን ኣለና እየን 15። እታ ዝኸፍአት ኩነታት ንሳ እያ ነይራ። ክልተ ግዜ እዩ ነይሩ እቲ መጥቃዕቲ። እወ፣ ንኹሉ ሰብ ዘሰንበደት ኣባኻ ክወርድን ኣብ ህፃናት ክወርድን ስነንበይ ብጣዕሚ ዘሰቅቕ እዩ ነይሩ። እወ። ኣብ 84 ሕፅረት ናይ ማይ ኣጋጢሙኩም ነይሩ መስለኒ። መጀመርታ ኣብ ጀልሃንቲ እየ ተመዲበ፣ ብኣላይት እየ ተመዲበ። ኣብ 81 ከዓ ኣብ ዓንበርበብ ኣጋር ሓኪም ተማሂረ ተመዲበ። ሕጂ ንሕና ኣጋር ሓኪም እናተምሃርናዮም ካብ ጀልሃንቲ እቲ ቤት ትምህርቲ ሰውራ ወፂኡ ፋሕ ኢሉ ጸኒሕና። እታ ትምህርቲ ምስ ተመደብና ንዓራግ መፅየ ኣነ። ሕጂ ኣብ ዓራግ ነዊሕ ኣይሰራሕኩን። ዓራርብ ክቐውም ሽዑ ይጅመር ስለ ዝነበረ ካብተን ንዓራርብ ብእግሪ ገለ ፊተውራሪ ሒዝና፣ ሕጂ እቶም ፊተውራሪ ፋሕ ኢሎም ነይሮም ወይ እቲ ቤት ትምህርትስ ፋሕ ኢሉ ነይሩ። ዓበይቲ ገሊኦም ናቕፋ ነይሮም፣ ገሊኦም ከዓ ኣብተን ክፍልታት ናይ ዓንበርበብ ነይሮም። ስለዚ ንዓራርብ ክንኣቱ ክንጥርነፍ ስለ ዝኾነ እቲ ቤት ትምህርቲ እቶም ናይ ክፍልታት ዝነበሩን ኣነ ከዓ ከም ሓኪም ንዓራርብ፣ ኣብ ዓራርብ መጀመርታ ዝተመደባ ዓበይቲ ፊተውራሪ ሒዘን ብገዳይ እንዴን ገለ ዝመፃ ኣባላት ክልተ ነይረን። ኣሰፋሽ ጎይትኦም ናይ ሕጂ ስውእቲ፣ ኣልማዝ ኪዳነ እየን ጸኒሐን። ዓበይቲ ፊተውራሪ ከዓ ብናቕፋ ዝኣተዉ፣ ምክንያቱ ማእቶት ቤት ትምህርቲ ክቐውም ክስራሕ ስለ ዘለዎ ንብረት እውን ብጀልሃንቲ ገለ ገይሩ ዝጥርነፍ ንብረት ስለ ዝነበረ፣ ምስቶም ዓበይቲ ናይ ማእቶት ፊቶራሪ ኢና መጺና። ካብ ዓራግ ንዓራርብ ክንኣቱ ከለና፣ እዞም ዝብሎም ናይ ሒዝና መንገዲ ሓቢሮምና ንዓራርብ ክንኣቱ ብእግሪ። መንገዲ ጠፊእና ንእግሪ ሸንኮለት ዒላ ባቡ ከድና፣ ኣብቲ በረኻ ሓዲርና። ምኽንያቱ ጠፊእና ኢና። ዓራርብ ሰዓት 4 5 ገጽና ክንኣቱ ዝነበረና መንገዲ ስለ ሰሓትና፣ ናብቲ ዒላ ባቡ ዝበሃል ዳሕራይ እግሪ ሸንኮለት ናብኡ ከድና፣ ኣብኡ ኣብቲ በረኻ ሓዲርና። መቸም ሽዑ መሬት ምስ ወግሐ ብሸንኮለት ጌርና ንዓራርብ ኣቲና። ኣብ ዓራርብ ሕጂ ማእከላይ ቦታ ኣይነበረን። በይነን ዘን ክልተ ሓካይም ጥራይ ነዚ ኩሉ ታሽሜን ጸኒሐን፣ መሻርፍ እውን ኣይነበረናን። ኮታ እታ ዓራርብ ትበሃልሲ በረኻ እያ ነይራ። ማኪና ኣይነበረ፣ ዋላ ዝኾነ ነገር ኣይነበረን። ጥራይ ማእቶት ነይሩ፣ ስንቂ ኣይነበረን። ሽዑ እዚ ብዝሒ ሕማማት ምስቲ ድኻም፣ እዚ ወይቦ ንብሎ ታሽሙ ይደኽሙ ነይሮም እቶም ቆልዑት። ድሓር እዚ ደኺሞም ወይቦ እንድሕር ተባሂሉስ ከም ልምዲ ግሉኮዝ ወይ ከዓ ማይ ሽኮር በጽቢጽና ኢና ነስትዮ። ሕጂ እታ ሽኮር ከማን ኣይነበረትናን። ሓንቲ ቴኖ ሽኮር ይህቡና እንዳ ቁጠባ ነይሮም ኣብኡ። ኣዚና ቁሩብ ኣብኣ ተሸጊርና። ደሓር ናይ ቶሚን ነይሩ ወዲ ባህታ ከማን ሽዑ ካብ ዓራርብ መጺኡ ናብኡ ካብ ዓራግ መጺኡ ምስቶም ናይ ቁጠባ ተራኺቡ ነቲ ኣብቲ ሽዑ ዝነበረ ናይ ታሽሙ ዋታ ቆልዑት ጠምዮም ተባሂሉ ኩሉ ከምዚ ክግለጽ ጸንሐ። ዝኾነ ትሕዝቶ ዘሎ ናይ ውድብ ነዞም ቆልዑት እዩ። ንዓ ሃባ ኢሉ ወዲ ባህታ መጺኡ ሽዓ ቁሩብ፣ እታ ሽኮርሲ ተወሲኻ ካብ ሓንቲ ቴኖ። ዋላ እቶም ፊተውራሪ ሽዑ ንመጀመርታ ግዜ ቅድም ብኣለይቲ እዩ ነይሩ ኣብ ጀልሃንቲ ኣብ ገለ። ድሓር ግን በብዝነበርዎ ስለ ዝመጹ ባዕሎም ምስንካት፣ ኣብቲ ባዕሎም ምስንካት እውን ከምዚ ዝብለኪ፣ ስንቂ ይነበረን ኣብ ዓራርብ።